أزي دمت حفاش إيرترايو سلامتنا يتحكم زي خبركم سمعتي يلوم ثلث عشرة شمون تمسكرم زينام أبن نغرب لكم جازيتات بحثي حد هجرم حد برسل بمتقرارمن بحد الخسرحان السوهبين تباداني مزدغاخرن عدلن بمنتاقن هابلني عشرة شمون تمسكرم تلتشن حدن جميران لجيزيه دول كلها من جسد إيرترا وفين الله መንግስት ኤርትራ አገባሽነት ናጣን ሐላፍነታውን ፕሬስ አብነባለ ሀገርና ብምግንዛብ ነባለ ፕሬስ ንምትብባ ሕጅ ፕሬስ ንዝሓቶ ተሓተን እንጀኒታት ንዘይ ማልአ ጋዜጣታት ከይተረፈዩ ፍቃድ ሂቦ ዘማይ ብሕቲ ጋዜጣታት ግን ኣብ ክንዲ ሕጅ ፕሬስ እናኽበራ ዝሰርሓ አንቀጣቱ እናጣሓታን ረብሓን ሓድነትን ሃገር እናተፈታተናንን ትሕተማ ጠኒሐን ብዘይካዚ أزي تمكروزي أبكن دهانات المعبولين للبترس زخصكوس بترس هاجرنا جيزو أسو جاقن لهم ما يحوارون أرانيو جزن بعني من جسد يرترا جازيت أساد بحثي مسجزين تمكرون حدين سنة مدوارن جازيت إن الناس إنا خبران إنا معبلان مدرخات حضروتان ريسون جاتن كخونا يخيلائين بمبال عطنا بأولين نوح تعجف ونميو أذا سمعت ليكم تعجبتم أنتم نبالن جن أي تقامل هاجرنا أذا زيت تبادأت مكروكا أنت حالتك من دستير تراح الجون من عبالة ما أن حالات النتاون حيالم تراس وسين سلا بقناة دسترجنا لحالتك مكروكا جنو بحج تراس نزقية دا زيت أتاك بحجي فقاد تهديو إتا علت عند إمام غازيتنيا حقنيا حبريتان حزبي مقراب كم مخانو متن زتحابين موصا بزح كصعتن مصنعتاوي سرح كعممن موياوي حلافنوت እዩ باكال زغوانفم مخا باورو كند زخونه تاريخ يمو ابتا علت زغوانفني كزنتو قدام السنبتن ملو معلتي اب ميداتات سبورت تخطاتي لزدالخو ناي سبورتاو نطفتات زرزرات يسونو يو ابتا كم اكالي زريا مدب مقالح سبورت دحر مفناوي بزي عرفتي سولوس نغهون ترنيا اغراب زينا كوينه ارف دمو سولوس دحر قطرط رايو اب كندي قدام السنبتي كم عرفتي زفقدلي زنبره كاب ربع كساب عرب خاء كم سنبت مسلم صحفاش زع مسألة مزناقع مدبات عم الدلاون مملأن تسميده احلفو قدامنا ينكهون صحتي ترنيا زينا ارفد نبركو قدام سنبت كاء باورقو عميداتات سبورت ابسمون ل8 ساعات بزي فرص اما اقواداء كورنعيتن شقرارن زسنيو ازي زي موياون اهلاخن ناي سرح سليدازي ننويح عمتات زلادين نكوان تنبره دمصنايتا كابت بخطور دخام مالت اكزوشن زصاط انز نبره كبيد دقاس وترو سولس وقحتا ساعات 4 فرقان بدولات نقنقن زنبرت ساعتي ايرسعوني سولوس 10 شمون تمسكرم كلتشحن حدن كم كلن قدمي ازحلفا سولوسات ترنيا انباب زينا بمنباري كاب عراتي وقحتا ايز تنساقو اتوم بسيرفيس مكينا نابتي افورتو مالت تصصرات زركب اندا زينا سخدنا نايز تفلالي قانقاتات ترنياتات انببت زينان تكنيشاناتن ننا باستوديوتاتنان ابيات صحفتنان اتنا ساعة دشتن فرقان كوينو فنوي قانقا تغرنيا كجمر قل دقايق مسترفو ترنياتات ادالوت زينا قريبو موز صلحو زيناتات وشتن وصان ننباب بزطعما جبابات عراريه ناب استوديو اتي تكنيشان ناي جمر ملكت كساب تقبرلي انا تصبخو دمايو تليفون استدولي اتا افيتي كينوتز تدراربي ناي فيترو عبي مسكوت زنبرت
ተረኛ ቴክኒሽያን ነታ ቴሌፎን አልዒላክ ትምልስን ከላ ሰዓት ምጅማር ፈነወ ተቃሪቡ እኳ እንተነበረ ካብ ስቱዲዮ ወፅኤ ነቲ ኣብ መስመር ቴሌፎን ዝነበረ ሰብ ከዘራርቦ ብኢዳ ኣመልከተትኒ ህዋ ዕብዳን ይጽላለ ኣስደመመኒ ሰዓት እናኣኸለ ደኣ ናበይ ክወፅእ ደጊማ ናይ ንዓ ምልክት ክትገብረለይን ከላ ሰንፈላል ኮይናን ተረቢሻን ከም ዝነበረት ኣብ ገጻ ይንበብ እንታይ ህጹጽ ነገር ተረኺቡ ዳሎ ኢለ ኣዓዘምዘምኩ ካብ ስቱዲዮ ወፅኤ ነቲ ኣብ መስመር ዝነበረ ሰብ ከዘራርብ ግድን ምዃኑ ካብ ኩነታት ኣፀዋውዓ ናይታ ቴክኒሽያን ምስ ተገንዘብኩ ድማ ካብ ኮፍ ኢለሉ ዝነበርኩ መንበር ተንሲኤ ነቲ ድርብራብ ማዓፁ ናይ ስቱዲዮ ከፊተ ወፃእኩ እሞ ንልዓት ናይታ ቴሌፎን ኣልዓድኩ ሃሎ መን ክብል ኣነ ናይ ዝግየ መን ኢኻ ስኻ ዝብል ገናሒቃና ዘለዎ ኣደብ ዘይብሉ ቃላት ኣብ እዛነያ ቃልሐ ናይዝ በልኩ ብውሽጠይ ናይዚ ክኽፍሉ እዩ ከም ሚኒስተር ከም ዝተመዘዘ ሰሚዕና እኳ እንተነበርና ምስ ኣባላት ናይቲ ሚኒስትር ዝገበሮ ናይ ምጅማር ወይ ሌላ ኣኼባ ወይ ርክብ ስለ ዘይነበረ ከም ሚኒስተር ዜና ገጹ ከይረኣኽዎኤ ድምፁ ብቴሌፎን ዝሰማዕኩ ገና ግር ኢሉን እንከሎ ሕቶ ሰዓበለይ ሰሚዕካ መን ኢኻ ኣነ ሰሎሙን እየ ተረኛ ኣቕራቢ ዜና ማለት ዲኻ هو بل حج قلطيفك ናብ ቤት ጽሕፈት ሚኒስተር ምጻእ ድሮ እቲ መፋለጢ ናይ ድምፂ ሓፋሽ ሙዚቃ ናብ ምውዳእ ገጹ ተቓሪቡ ስለ ዝነበረ ኣብቲ ናይ 0 ሰዓት ናበይ ክኸይድ ፈነወ ገዲፍካ ንምንታይ ትኸይድ ዝብል ሕቶ ብኻልእ ሸነኽ እንተመጸንኸ እንታይ እየ ክብል ጋንኮነኒ ተቐርቀርኩ እሞ ኣቶ ናይዝጊ ኣነ ተረኛ ኣቕራቢ ዜና ስለ ዘለኹ ሰዓት ከ ይኣክል ስለ ዘሎ ዘረባያ ይወድኣነን ኣታ ወዲ ንዓጥራይ ስቒልካ ኣጓጠጠለይ እሞ ነትፈነወ መኽፈት እሞ ክገብረሉ ኣርእስተ ዜና ነጊረ ዋላ ክመጽእ ጥዕና ዶ እምበር ኣሎካ ካብዚ ኣነ ዝበካ ንላዕሊ ዜና ስለ ዘየለ ሕጂ ትመጽእ ኣይትሰምዕ እንዲኻ ዝገብሮ ይነበረነን ነታ ተረኛ ዝነበረት ቴክኒሽያን በሊ ዋላ ኢንስትሩሜንታል ሙዚቃ ትውንበር ቀልጢፍካ ምጻእ ብለኒ ስለ ዘሎ ኢለያ ካብቲ ሽዑ ኣብ ህንፃ ቁፅሪ ሓደ ኣብ ሳልሳይ ደርቢ ዝነበረ ስቱድዮ ድምፂ ሓፋሽ ብጉያ ወሪደ ሊፍት ስለ ዘይብሉ ናብ ህንፃ ቁፅሪ 2 ብምምራሕ ኣቐዲሙ ናይ ኣቶ በራኺ ገብረ ስላሴ ድሓር ናይ ዘምህረት ዮሃንስ ዝነበረ ቤት ጽሕፈት ሚኒስተር ዝነበሮ ሳልሳይ ደርቢ እናተሃንፈፍኩ ክድይብ ከለኹ ልበይ ዘይሓሰቦ ይነበሮን ዋ ሕጂውን ውግዶ ይኸውን ውዕል ሰላም ተፈሪሙ ዓቀብቲ ሰላም ኣትዮም ስለ ዝነበሩ ግን ውግእ ክኸውን ከም ዘይክእል ገመትኩ እሞ እንታይ ዳሉ ምስቲ ሽዑቕነ ብኣባላት ሃገራዊ ባይቶ ማለት G15 ኣብ ጋዜጣታት ብሕቲ ዝወፅእ ዝነበረ ትሕዝቶታትን ንናይ ዝጊ ኣብ ሻምሮክ ዝወረዶ መጥቃዕትን እውን ከተኣሳስሮ ፈተንኩ ገለዶ ዕልዋ ተገይሩ ይኸውን ነታ ዘላብ ኣላ እናበልኩ ናብቲ ቤት ጽሕፈት በጻሕኩ ናይ ዝጊ ክፍሉን ሽዑ ዳይሬክተር ቴሌቪዥን ዝነበረ ናይ ሕጂ ጊዜያዊ ሚኒስተር ዜና ዓሊ ዓብዱን ኣብ ወረቐት ክሓናጥጡ ጸንሑኒ ኣብቲ ህሞት ካልኦት ሓለፍትን ኣባላትን ዜና ኣመና ንግሆ ብምንባሩ ኣብ ገገዝኦም እዮም ነይሮም ኣብ ቀጽሪ ሚኒስትር ዜና እንታይ ይፍጸም ከም ዘሎ ይፈልጡ ስለ ዘይነበሩ ከዓ
ናብ ስቱዲዮ እናደወሉ ተረኛ ይመጸ እንዲዩ ስለምንታይ ሙዚቃ ጥራይ ይፍኖሎ ዝብል ሕቶታት ነታ ቴክኒሽያን የቕርቡላ ነይሮም። ናይዝጊ ንፈለማ ጊዜ ስለ ዝረአየኒ ይመስለኒ ካብ እግረይ ክሳብ ርእሰይ ድሕሪ ምጥማቱ ንስኻ ዲኻ ተረኛ ኣቕራብ ዜና ኢሉ ሓተተኒ። እወ መለስኩ። ደቂቀዮ ግዲ ኮይነ ዝተዋሕጠሉ ይመሰለን። ሰሚዕካ ኣለኻ እዚ ሕጂ ንህበካ ጽሑፍ ኣዝዩ ኣገዳሲ ስለ ዝኾነ ሓይሊ ጌርካ ክንበብ ኣለዎ ምስ በለኒ። እንተ ንስኻ ግን ሓይሊ ዘለካ ይትመስልን ይብለኒ ከም ዘሎ ይጠፍኣነን። ጽቡቕ ጌርካ ከተንብቦ ኣለካ ተሪር መምርሕ ያስዓበለይ። ሕራይ መለስኩ። ብውሽጠይ እቲ ዝንበብ እንታይ ኮን እዩ እቲ ኣውራ ዘሻቕለኒ ዝነበረ ጉዳይ እንካ እሞ ከመይ ጌርካ ከም ተቕርቦ ክሰምዓካ ኣንብበለይ ምስ በለኒ ዓቕለይ ጸንቂቐ። ንፈለማ እግሩ ናብቲ ሚኒስትሪ ዝመጸ ኣምርን ሕሉፍ ተመክሮን ናይ ዜናዊ ዕዮ ዘይብሉ ጋሻ ንዓይ ከም ሓደ ተልሜደን ኣንብበለይ እሞ ክሰምዓካ ምስ በለኒ ኣብ ገጸይ ክንበብ ዝኽእል ሕርቃን ተሰምዓኒ። እንተኾነ ዓለ ዓብዱ ኣብ መንጎ ብምእታው ናይዝጊ ኣይፈልጥገን እምበር ኣጋጣሚ እዚ እኮ ሓደ ካብቶም ቀንዲ ምኩራት ጋዜጠኛታት እዩ ምስ በሎ ናይዝጊ ዶ እናበለ ደጊሙ ካብ ጽፍሪ እግራይ ክሳብ ጸጉሪ ርእሰይ ጠመተኒ። ነታ ዝሃቡን ሓንቲ ገጽ ጽሕፍቲ ሒዘ ድማ ናብ ስቱዲዮ ተበገስኩ። እቲ ጽሑፍ እንታይ ምዃኑ ክፈልጥ ተሃንጤ ስለ ዝነበርኩ ኣዒንተይ ናብቲ ወረቐት ተኺለ እየ ዝጓዓዝ ነይረ። ትሕዝትኡ ምስ ረኣኹ ኣስደምመኒ። ህዋ ነዚ እዩ ዝኽሉ ነዚ ክትግዕታ ዶ ትርህፃ ኣየመዓል መዕፀውነትን ጋዜጣታት ብተዘዋዋሪ ንጽሑፋት ናይቶም ንተግባራት ህግደፍ ዘቃልዑ ዝነበሩ ኣባላት ሃገራዊ ባይቶ ደው ንምባል ብኣውሩኡ ኸዓ ልሳን ህዝቢ ንምዕባስ ምዃኑ ኣይሰሓትክዎን። ግን ዝኾነ ስቱድዮ ምስ በጻሕኩ ብኡ ንብኡ ከንብባ ጸገመኒ። ጽን ኢሎም ተጸቢዮም ምስ ደንጎኽዎም ከኣ በዓል ናይ ዝግሆየ ነዛ ወረቐትና ሒዝዎ ኣይግዲ ጠፊኡ ኢሎም ግዲ ሰጊኦም ናብ ስቱድዮ ደወሉ። ከዕርፍ ግድን ምንባሩ ሓቢረ ኸዓ ናብ ስቱድዮ ኣተኹ። ሰዓት 7 ፍርቓድ ምስ ኮነ ፈነወ ትግርኛ ወዲኤ ሰዓት 8 ካብ ቤት ጽሕፈተይ ናብ ካፌተርያ ወረድኩ እሞ ዳርጋ ኩሎም ኣባላት ዜና ናብ ኣብያተ ጽሕፈቶም ኣትዮም እውን ክሰርሑ ስለ ዘይከኣሉ በብጉጅለ ጉጅም ክብሉ ጸንሑኒ። ሓደ ካብኣቶም ሰልየ ንስኻ ጋዜጣታት ምዕፃወን ዜና እናነገርካ በዚ ኸዓ ሰባት ክለቕሞዎም ኣርፊዶም ኢሉ ሕሹኽ በለኒ። ንመናንታ እዋ ነቶም ንኢሳያስ ኣኼባን ጉባኤን ክገብር ፈሪሞም ዝሓተትዎ ኣባላት ሃገራዊ ባይቶ ዝግበር ኣይነበረን። ኣብ ዓይነት ስርዓት ንሕና ካብቶም ዝኣሰሮም ኣይንበልጽን ኢና። ስለዚ ንዓታቶም ምእሳሩ ብዙሕ መልእኽቲ ነይርዎ። ገለ እንተይልክን ኣብኣ ትዴኽን። ስለዚ ትን ሕትም ኮነ ጋዜጣታት ተሸጐረ፣ ልሳን ተኣስረ፣ ልቢ ቀሓረ፣ ኩነታት ሻሕከረ፣ መረረ፣ ጸንከረ። ናጻ ክንከውን እምበር ኣፍና ክልጎም ክንእሰር ኣይተፈጠርናን። ስለዚ ንመሰል ናጽነት ፕረስ ክንሰርሕ ኢና። እግዚአብሔር ንሃገርናን ንህዝብናን ረህዋ ይውርደሉ። ሰሎሞን ኣበራ ፍራንክፈርት